ህዝብ ትግራይ ከም ህዝብ ክጸንት ዝፈረድሉ ታሪካውያን ጸላቱ እቲ ካብ መርሸንትን ደብዳባት ንፈርትን ዝተረፈውን ሓይሊ ሃልይዎ ከይቃለስ ናብ ትግራይ ዝኣቱ መግብን መድሓኒትን ከይህሉ 360 ዲግሪ ብምዕፃው ንጥሜትን ዓፀቦን ኣቃሊዕምዎ እዮም። እዚ ህዝቢ ዝምበኣር ንዝፍጠሩ ፈተናታት ብብልሓት ምስጋር ሕዚ እውን ኣብዛ ጸባብ እዋን ብምግቢ ዓርሱ ዝኽእለሉ ሜላታት እናመሃዘ ይርከብ። ቢሮ ሕርሻ ትግራይ ምስ ዝተፈላለዩ መድረግቲ ኣካላት ብምውዳድ ቀልጢፎም ንምግብነት ዝውዕሉ ኣሕምልቲ ገደና ዝፍጠሩሉ ሜላታት እናተኣታተወ ከም ዝርከብ ሰባና እቶም ዝተፈላለዩ ምህዞታት ይገልጹ። እዚኦም እቶም ቨርሚ ንብሎም ወይ ድማ ሓሰኻ ርኩዒ ንብሎም ኢሎም እዚኦም ክብደቶም ለኣክል እዮም ዝወልዑ 24 ሰዓት እዮም ንምገቡ። ስለዚ እናተመገቡ ታይ የምረትልና ኣለው ድኩዕ እዚ ቨርሚ ኮምፖስት ንብሎ የምረት ኣለና። ኣብና ሎሚ ገዛውትና ኣብ ንፈልጦ ብጣዕሚ ንእሽተን ገዛ እዩ። ምናልባት ብስሚንቶ እውን ተለበጠ ስለ ዝኸውን እኹል ዝኾነ ቦታ ኣይነግንን ማለት እዩ። ስለዚ ኣብዚኣ ከዓ ብትኹል መልክዕ እዚ ተኺልና ኣብ 2 ሜትር ስኩዌር ክሳዕ 170 ተኽሊ ብሓደ ግዜ መሓዝ ይከኣል ማለት እዩ። ከዚ ታይ ከም ኮሚዲቲ ሒዝናን ዘለና ከም ቆስጣ፣ ሰላጣ በተለይ ከዓ ብዙሕ ሩት ዘይብሎም ነገራት ኣብ ሃይላንድ ብምግባር ኣብ ገዛውትና ክነልምዕሉ ንኽእል ሚንስ እዩ ማለት እዩ። ሒዝናየ ዝመፃና ሓመድ ኣልባ ሕርሻ እዩ። እቲ ናብ መጀመርያ ናብ ማይ ሕርሻ እዩ። እዚኣ ፒቪሲ ቱቦ እያ። ኣብዛ ፒቪሲ ቱቦ እዚኣ ማይናታ ንጥረ ነገር ብምትእስታው ኣብ ሓደ ወርሒ ብከምዚ ዓይነት መልክዕ ምዝግጃው ምኽኣልና እዩ። እዚኣ ከዚ ዓባይ ኮይና ኣላ። ካብ መጀመርያ ክትጅምር እንተላ ግን ከምዚኣ ንእሽተን እያ፣ ደቃቅ እያ። እዚኣ ኣብ ሓደ ወርሒ ውሽጢ ናብ ተጠቃሚ ዝተቐርበሉ እዩ። እዚ ክንብል እንተለና ግን ብቲ ባህላዊ እንተዝኸውን ወይ ድማ መሬት እንተዝስራሕ ነይሩ ልዕሊ 3 ወርሒ እያ ክትውዳእ ነይርዋ። ከምዚ ዓይነት ገዛ እቲ ናይ ሓመድ ኣልባ ወይ ድማ እቲ ናይ ማይ ሕርሻ ብፒቪሲ ብናይ ሃይላንድ ክንጥቀምሃም ንኽእል። ኣብ በቢከባቢኡ ዝርከቡ ንምግብነት ዝውዕሉ እታወታት ምግቢ ምጋብ እውን ከም ሓደ ኣካል መፍትሒ ክኸውን ከም ዝኽእል ኣብቲ እዋን ተገሊጹ እዩ። ተዳልዮም ዘለዎ ምግብታት ነዚ ህዚ ዘሎ ኣፀጋሚ ዝኾነ ሰዓት መድሓኒት ጥሜት ክኾኑ ይኽእሉ እዮም። መድሓኒት ሕማማት እውን ክኾኑ ይኽእሉ እዮም። እንድሕር መፅቡቅ ኣህሊና ተፀሚቑ ፍርቂ ሕሩጭ ስንዳይ ፍርቂ ከዓ ፅማቕ በለስ ወይ እውን ንቆይፁ ዝደረቀ ሕሩጭ እዩ። እዚ ሕሩጭ በለስ ፍርቂ ኢድና ከዓ ሕሩጭ ስርናይ ገይሩ ዝተሰርሐ ቁጫ እዩ። እዚ ታውልደ በለስ እያ። እዚኣ እሾኻ ለቂቓ ተሓፂባ ምስ ተኸተፈት ንፍልሖ ሞ ድሓር ናፍቲ ዝፈልሐ ስልሲ ንሓውሶም። እዚ ኣስቤዛብ ዘለና ሰዓት እዩ። ብተመሳሳሊ ኣብዚ ምጡስ ሰሪሕናዮ ኒና በለስ በብ መዓልቱ ብምጥቃምና ዝተፈላለዩ ትሕዝቶታቱ ክንረክብ ንኽእል ማለት እዩ። ኣንጫ ሽኮር ኣሕና ብጥሩሑ እንጥቀመሉ ቅራፉ፣ ሕያኹ፣ እቲ ኖርማል ኣካሉ ብሙሉእ ትጥቀመሉ ትኽእል ኢኻ። ሙዝ ዝሃለየ ናይ ላዕሊ ሙዝ ዝሃለየ ሙዙ በሲሉ ምስ ተጠቕምናሉ እቲ ጉንዲ ሙዝ ካልኣይ ከውፅ የኸሊ ስቕሉ ልጓሓፍ ነይሩ። ቅድሚ ሕዚ ንምግብነት ከም ዝውዕል እየ ተሰሪሑ ዘሎ ትሪእዎ ዘለኹም ዓይነታት ምግቢ ተማሂዞ። ሓላፊ ቢሮ ሕርሻ ትግራይ ዶክተር ኣትንኩት መዝገበ ድማ ኣጋጢሙ ዘሎ ዕፅዋ ኢድካን እግርኻን ኣጣሚርካ ካብ ምዕዛብ ወፂኻ ኩለ መዳያዊ ንጥፈታት ብምክያድ ውሕስና ምግቢ ምርግጋፅ ከም ተጋሩ ክንገብሮ ዝግበአና ዓብዪ ሓላፍነት እዩ ይብሉ። ኢድናን እግርና ጠማሚርና ክንፀንሐ የብልናን በዓልና እውን ክንሰርሖ ዝግባእ ነገር ብደንብ ኣሕየልና ክንሰርሐ ኣለና ልብል ሓድሽ ቅኒት ፍልይ ኣቢልና ሓድሽ ትልም እውን ኣዳሊና ኣብ መስኖ ብፍሉይ ኩነታት ምስራሕ ኣብ ናይ ከተማ ሕርሻ እውን ብፍሉይ ኩነታት ምስራሕ ኣብቲ እንስሳ እውን ክሓውስ እዩ ኩሉ ክብላዕ ዝኽእል ነገር ንወዲ ሰብ ብምግብነት ከገልግል ዝኽእል ነገራት ኣድሂብና ንስራሕ ልብል ኣንፈት ተኸቲልና ኢና ክንለና። ኣብዚ ኩሉ ሰብ ኩሉ ትግራዋይ ክዋስ ኣለዎ ኢና ንብል ሓይሊ ዓቕሚ ጉልበት ዘለዎ ኩሉ ባዕሉ ኣፍርዩ ክረክበ ኣለዎ እዩ።